مستيات بيتنا سلام كما يصنحكم كبرات تخاتلتنا بقمه مال ربع على 14 طري 2026 اب جرمن اب كتما اولم بحد ارتراوس تفصم جبن اب حيالو معكنا زينا جرمن ازرارب خويني قصلالو بتستقص علت اب حد اب كتما اولم زركب ميديا مارك تباهيلو زصواع عداغا مشط اقحو الكترونيكس حد ود 29 عامت ኤርትራዊ ከም ዝኾነ ዝተነገረሉ መንእሰይ ሃንደበት ካራ በመውፃእ ንሰለስተ ሰባት ብኸቢድን ፎኩስን ኣቕሲሎ ቀዳማይ ግዳይ ወዲ 25 ዓመት ኮይኑ ብዝወረዶ መጥቃዕቲ ብኸቢድ ስለ ዝቆሰለ ክሳብ ሕጂ ኣብ ትሕቲ ጽኑዕ ክንክን ሕክምና ይርከብ ዘለዎ ቦታ ኣብቲ ሰባት ብጽኑዕ ድሕሪ ምሕማሞም ዝእለይሉ ፍሉይ ክፍሊ እዩ ካልኣይ ግዳይ ወዲ 22 ዓመት መንእሰይ ኮይኑ ፍኹስ ዝበለ ማህረምቲ ስለ ዝበፅሖ ተሓኪሙ ካብ ሕክምና ወፂላ ሳልሰይቲ ግዳይ ጓል ኣንስተይቲ ኮይና ጓል 36 ዓመት እያ ንሳ እቲ መጥቃዕቲ ምስ ተፈጸመ ንመሳርሕታ ክትሕግዝ ምስ ፈተነት እያ ተሃሪማ ንሳ እውን ማህረምታ ፎኪስ ስለ ዝኾነ ህይወታ ተሪፉላ እቲ ክሳብ ሕጂ ኣብ መንጎ ህይወትን ሞትን ኮይኑ ዝሳቀ ዘሎ እቲ ወዲ 25 ዓመት ቀዳማይ ግዳይ እዩ ነዚ መጥቃዕቲ ዝፈጸመ ሰብ ንምንታይ ዕላማ ወይ ካብ ምንታይ ተበጊሱ ከም ዝፈጸሞ ክሳብ ሕጂ ብሩህ ኣይኮነን ነዚ ገበን ምስ ፈጸመ ግን ካብቲ ቦታ ንምርሓቕ ካሃድም ይፈቲኑ ፖሊስ ደድሕሪኡ ብምጉያይ ኣብ ትሕቲ ቀይዲ ክእትውዎ ምስ ፈተኑ ከዓ ንዓኣቶም እውን ብኻራ ክጥቅዖም ስለ ዝፈተነ ፖሊስ መሳርሒ ብረቶም ብምምዛዝ ናብ ፈጻሚ ገበን ጥይት ተኪሶም ብድሕሪዚ ፈጻሚ ገበን ናብ ሕክምና ተወሲዱ ብዝተተኮሰሉ ጥይት ብቕጽበት ስለ ዘይሞተ ክሳብ ሎሚ ኣብ ሕክምና ደቂሱ ይእለሎ እዚ ኣብ ማዕከና ዜና ከም ኤርትራዊ ዝጥቀስ ዘሎ ሰብ ቅድሚ ሕጂ ብዙሕ ገበናት ፈጺሙ ናብ ቤት ፍርዲ ቀሪቡ ብማእሰርቲ ተቐፂዑ ዝነበረ እዩ ካብ ማእሰርቲ ካብ ዝፍታሕ ከዓ ወርሒ እኳ ኣይገበረን ብዕለት 25 ታሕሳስ 2025 ኣብ ከባቢ ሓድሽ ዓመት ወይ ኣብ መዓልቲ ልደት ፈረንጂ እዩ ካብ ማእሰርቲ ተፈቲሑ እንሆ ከዓ ካብ ዝፍታሕ ድሕሪ ገለ ሳምንቲ ነዚ ገበን ፈጺሙ እዚ ሰብ ኣቐዲሙ ከም ስደተኛ ኣብ ጀርመን ንኽነብር ዘኽእሎ መንበሪ ወረቐት እኳ እንተነበሮ ኣብ 2023 ዓመተ ምህረት ግን ቤት ጽሕፈት ስደተኛታት ጀርመን ነቲ ሂብዎ ዝነበረ ፈቓድ ስሒብዎ ብድሕሪዚ ካብ ጀርመን ንኽወፅእ እዩ ተነጊርዎ ባዕሉ ክወፅእ ብዘይምኽኣሉ ግን መንግስቲ ክጥርዞ ነይርዎ ማዕከና ዜና ጀርመን ከም ዝገለጾ እንተኾይኑ ንመንነቱ ዝገልጽ ወረቓቕቲ ክቐርብ ስለ ዘይከኣለ መንግስቲ ኤርትራ ኣብ መስርሕ ምጥራዝ ክትሓባበር ኣይከኣለን እቲ ገበን ዝተፈጸመሉ ዕዳጋ ክሳብ ሎሚ ተዓፂዩ ከም ዘሎ ዝተገልጸ ኮይኑ እቶም በዚ መጥቃዕቲ ዝቆሰሉ ሰራሕተኛታት እቲ ትካል ብሰብ ሞያ ናይ ስነ ልቦና ሓገዛት ይግበረሎም ኣሎ ፖሊስ ብወገኑ መሰኻኽርን ንመርትዖ ዝቐርብ ሰነዳትን ይደልሎ ሰባት ገበን ክፍጸም እንከሎ ዝቐድሕዎ ቪድዮ መሳሊ እንተሎ ንፖሊስ ክረክቡ ይሕተቱ ኣብ ጀርመን ብፍላይ ኣብ ዝሓለፈ ሒደት ዓመታት ኣብ ጎደናታትን ዕዳጋታትን ብኻራ ዝካየዱ መጥቃዕትታት እናወሰኹ እዮም ክመፁ ጸኒሖም ኣብ ዓመት 2025 ኣብ ፍርቂ ዓመት ጥራሕ ኣብ ከተማ በርሊን ኣስታት 1598 ናይ ካራ መጥቃዕትታትን ምፍርራሕ ብኻራን ተመዝጊቦም ኣብ 2024 ዓመተ ምህረት ኣብ መላእ ጀርመን 29014 ናይ ካራ መጥቃዕትታት ተመዝጊቦም መንስያት ኮነ ኢሎም ኣብ ጅብኦም ካራ ሒዞም ብምዝዋር ኣብ እዋን ባእሲ ከም መሳርሒ ክጥቀሙሉ ይፍትኑ ብፍላይ መስተ ብምስታይን ዕፀፋርስ ብምውሳድን ዝፍጸሙ ናይ ካራ ገበናት መወዳእቶኦም ሞት ዝኸውን እቶም ነዚ ገበን ዝፈጸሙ ብቁፅሪ ብርክት ዝበሉ ወጻእተኛታት ወይ ስደተኛታት ስለ ዝኾኑ ኣብ ፖለቲካ ጀርመን እውን ዓብ ጽልዋ ይሕድር ኣሎ ኣኽረርቲ ናይ የማን ፖለቲከኛታት ጀርመን እዚ ጉዳይ ይዕንወና ኣሎ ስለዚ ስደተኛታት ካብ ሃገርና ይውፁ ዝብል ጎስጓስ ንኸካይዱን ድምፂ ምርጫ ክረኽቡን የኽእሎም ኣሎ ገለ ካብዞም ብኻራ መጥቃዕቲ ዝፍጽሙ ገበነኛታት ናይ ስነ ኣእምሮ ጸገማት ዘለዎም ከም ዝኾኑ ጸብጻባት ይነግሩና ኣብ ጉዕዞ ስደት ብዙሕ ሕማቕ ዘስካሕክሕ ነገራት ዝረኣዩ እንተኾይኖምን ብትራውማ ዝሰቐዩ እንተኾይኖምን ኣብ ልዕሊ ሰባት ብቐሊሉ መጥቃዕቲ ንምፍጻም ድሕራ ይብሉን ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ኤርትራ መንግስቲ ኢትዮጵያ ኩናት ንምኽፋት ሰበብ ይደልሎ ክትብል ገሊጻ ከም ዝዝከር መንግስቲ ኢትዮጵያ ብቅድሚ ትማሊ ኣብ ዘውፅኦ መግለጺ ፖሊስ ኣብ ክልል ኣምሓራ ንዝንቀሳቐሱ ዕጡቓት ዝኸውን ካብ ኤርትራ ዝተላእከ ብዓሰርተታት ኣሽሓት ዝግመት ጠያይቲ ሒዙ ኢሉ ነይሩ
ነዚ ተኸቲሉ ሮይተርስ ካብ መንግስቲ ኤርትራ መልሲ ንምርካብ ንሚኒስተር ዜና የማነ ገብረ መስቀል ተወኪሱ ነይሩ። የማነ ኣብ ዝሃቦ መልሲ ከዓ ስርዓት ብልጽግና ኣብ ልዕሊ ኤርትራ ኩናት ንምጅማር ሰበብ ንምቕራብ ኢሉ ዝብሎ ዘሎ እዩ ክብል ሓቢሩ። ቀፂሉ ስርዓት ብልጽግና ነቲ ካብ ቅድሚ 2 ዓመታት ጀሚሩ ክዳለወሉ ዝጸንሐ ኩናት ንምምኽናይ ናይ ሓሶት ባንዴራታት የንበልብል ኣለውን ኢሉ። ኢሳያስ ብወገኑ ኣብቲ ብ12 ጥሪ 2026 ዘካየዶ ቃለ መሕትት ሰልፊ ብልጽግና ኣብ ልዕሊ ህዝቢ ኢትዮጵያ ኩናት ይእውጅ ከም ዘሎ ብምሕባር ኣብ ልዕሊ ኤርትራ ኩናት እንተኸፊቱ ግን ከመይ ከም እንከላኸሎ ንፈልጥ ኢና ኢሉ ነይሩ። ኣብይ ኣሕመድ ጉዳይ ዋንነት ባሕሪ ካብ ዘልዕል 2 ዓመቱ ሓሊፉሎ ክሳብ ሕጂ ግን ዝኾነ ዝጭበጥ ትጉምቲ ክወስድ ኣይተራእየን። ህግደፍን ብልጽግናን ድሕሪ ውዕል ፕሪቶርያ ብዕሊ ክሳብ ዝባተኹ ቀስ ብቐስ ዝነበሮም ዝምድናታት እዮም ክበትኩ ጸኒሖም። ብወገን ኤርትራ ንመንገዲ ኣየር ኢትዮጵያ ክእግዱ ከለዉ ምስ ብልጽግና ስለ ዝተዃረዩ እኳ እንተነበረ ህግደፍ ግን መንገዲ ኣየር ኢትዮጵያ ሳንጣታት ገያሾ ተጥፋእ ኣላ ዝብል ክሲ ኣቕሪቡ እዩ ናብ ኣስመራ ንኸይትበርር ከም ዝኣገዳ ዝገለጸ። ኣብ መንጎ ኤርትራን ኢትዮጵያን ዝነበረ ናይ መስመር ቴሌፎን ርክብ ብሃንደበት ደው ኢሉ። ኣብቲ እዋን እዞም ክልተ ብሓባር ናብ ኩናት ትግራይ ኣትዮም ብዙሕ ገበናት ዝፈጸሙ ኣካላት ኣይተቓደውን ኢልና ክንጽብጽብን ከለና ሓሶት ዘየለ ኣይተንብቡ እቲ ዝምድና ኣቦቱ እዩ ዘሎ ንበሃል ነርና። ድሓር ግን ኣብይ ኣሕመድ ብዘይ ሕብእብእ ባሕሪ ይግብኣኒ እዩ ምስ በለ ኩሉ ነገር ጋህዲ ኮይኑ ስርዓት ግደፉን መግለጺ ብምውፃእ ምስ ስርዓት ብልጽግና ከም ዝተፋትሐ ገሊጹ። ብድሕሪዚ ክልቲኦም ወገናት ንሓድሕዶም ክጠቓቕዑ ጸኒሖምን ኣለውን። ሎሚ እቲ ህልኽ ናብ ምፅርራፉን ዓብይሎ። ኢሳያስ ብልጽግና ኣብ ልዕሊ ኤርትራ ኩናት ናይ ምእዋጅ ዓቕሚ ዘይብሉ ፈራሕ እዩ ድሕሪ ምባሉ እንተጀሚሩ ግን ተዳሊና ኣለና ዝዓይነቱ መልእኽቲ እዩ ክሕልፍ ፈቲኑ። ነዚ ሎሚ ከም ዝፈረሰ ዝሕበር ዘሎ ምንቅስቓስ ጽምዶ ከም ፕሮፓጋንዲስት ኮይኑ ዝመርሕ ዘሎ ኣወል ስዒድ ከዓ ብተደጋጋሚ ኩናት የለን ክብል ይስማዕ። ብወገን ኢትዮጵያ እቲ ናይ ባሕሪ ድሌት ክሳብ ሕጂ እናዓበየ እምበር እናናእሰ ይኸይድ የለን። ሕቶ ባሕሪ ሕቶ ህልውና ኢትዮጵያ ከም ዝኾነ እዩ ዝጉስጎስ ዘሎ። ኢትዮጵያውያን ወትሩ ዘልዕልዎ ኣጀንዳ ጉዳይ ወደብ ዓሰብ እኳ እንተነበረ ኣብ ዝቐረባ መዓልታት ብሚኒስትሪ ምክልኻል ኢትዮጵያ ዝተዳለወ ካርታ ግን ንሙሉእ ደንከል ወይ ዞባ ደቡባዊ ቀይሕ ባሕሪ ናብ ኢትዮጵያ ዝሓወሰ እዩ። ስለዚ እቲ ሕቶ ናይ ዓሰብ ጥራሕ ዘይኮነ ካብኡ ዝዘለለ እዩ። ኣብይ እውን ኤርትራ ካብ ኢትዮጵያ ክትፍለን ከላ ብኸመይ ምኽንያት ከም ዝተፈለየት ዘረጋግጽ ዝረኸብናዮ ሰነድ የለን ኢሉ ነይሩ። ክቡራት ተኸታተልቲ መስትያት ቤትና ንሎሚ 16 ጥሪ 2026 ቀትሪ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብተመሳሳሊ ካልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي الطاوخ يقنا مسلي فتحي